ብሕልፊ በቶም ርእሶም ክንቕንቑ ለባማት ኣፎም ብዝኸፈቱ ድማ ብሃማት ሽማግለታት ኣዝዩ ዝተጋነነ ክብሪ ዝወሃቦ ከም ሓቂ ተመክሮ ኣዳቂቓ ትምህር እኳ እንተኾነት እቲ ትኽተሎ መገድግና ንሰባት ግዚኦም ኣባኺኑ እቲ ብሉፅ ልቦናዊ ፍልጠት ኣገዳስነቱ ኣዝዩ ኣብ ዝወደቐሉ ህሞት እዩ በቶም ሰባት ዝቕሰም ኣብ ርእሲ እዚ ተመክሮ ምስ ዘበን ኣምፅኦ ቅዲ ክወዳደር ይኽእል እዩ ሎሚ ዕዉት ኮይኑ ዝተረኽበ ተግባር ጽባሕ ኣብ ግብሪ ክውዕል ዘይክእልን ጥቕሚ ኣልቦን ክኸውን ይኽእል እዩ መትከላት ጥራዮም ነበርቲ ኣነ ድማ ንኣቶም ክውንን ወሲነ ኣለኹ እቲ ምንታይሲ እቶም ናብ ዕብየ ዝመርሑኒ ሕግታት ኣብ ቃላት እዞም ጠቕላላት ብራና እዚኦም ተዓቂቦም ስለ ዝርከቡ እቲ ዝምህሩኒ ዓወት ካብ ምጭባጥ ንላዕሊ ኣብ ውድቀት ምክልኻል እዩ ምኽንያቱ ካብ ኩነተ ኣእምሮ ሓሊፉ ዶ ዓወት እንታይ ካልእ ትርጉም ኣለዎ እዩ ኣብ መንጎ ሽሕ ሰባት ንዓወት ብሓደ ቃል ዝገልጽዎ ሰባት የለውን እዚ እናኾነ ግዳ ውድቀት ብሓደ መገዲ ጥራያ ትግለጽ